ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለምዓንቲ መደበይ ከኣቱ ኣብ ናይ ለምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለምዓንቲ መደበይ ዘልዕሎ ኣብ ናይ ፍቕሪ ርክብና እቲ ዘይተርፍ ብጣዕሚ ታሕጓስ ዝፈጥረላን ናይ ምስዕዓም ጥበብ ክንርኢና ብፍላይ ንምስዓም ሓደሽቲ ዝኾንኩምን ብጣዕሚ ተፍቅራ ክትፍለየካ ዘይትደልያ ኣፍቃሪት እንተሃልይኩም كحلفكم أي جبان اسكاب ناي مدبي فتصامة حاويركم من يتصنحوا نازي channel حدش زخونكم سبسكرايب مقبارن نتاني دول ملكت حانت شعب مكان استفلاليو ناي صوتاو ركب ناي تعنا كمون ناي حدارن ناي فقرن هيوت information ترخبلو channel سدرا ناخدكونو بخبرين حدد مدبنا نا بزحات سبات بتصيحو بزحات سبات تمهرتي نخوصدلو لايك جيركم جنبرو سدران زخونكم ني دامسكنكو نا مدبي كملس حقفا سعما زبل سمعيت كسمعك أنت جميرو نمتقع تدالي خالخا مالتيو نساون اسكاب حزي بزنبركم ركب حقوستين تنيرا نمتقع تخا دلوت يا مالتيو أبخن أبتفكرا قوالنستيتن عمونغوهم زنبر مندق بزمجدي انت فريسو اتمندق مسفرسة زسانحكا انجوريز مسل كنافرايو حزي اتحطو معزن كمين كتسعمال لكا زبليو نامناي مسعام طبب قدم مئتاوناغنا حدا أقداس حق نغركم دقانستيو مسعام بطعمي كدغمويه بطعمي እየን ዝፈትዋ ንምስዕዓም ፍሉይ ፍቕሪ ክብርን ቦታን ይህባየን ካብዚ ብተወሳኺውን ደቂ ተባዕትዮ ንምስዕዓም ዝተፈለየ ቦታ ክብርን ፍቕርን ኣይህቡን ኢለን የማርራየን ንስኻ እውን ካብዚ ጌጋ ትምህርቲ ወሲድካ ነቲ ቀዳማይ ካልኣይ ከምኡውን ኢቭን ነቲ መበል ሚእቲ ምስዕዓምኩም እውን ዝግብኦ ክብርን ፍቕርን ብምሃብ ናይ ኣፍቃሪትካ ሮሚዮ ክትከውን ትኽእል ኢኻ። ካብዚ ቀፂልና ነቲ ቀዳማይን ታሪኻዊ ዝኸውን ምስዕዓምኩም ከመይ ጌርካ ክትፍጽሞ ከም ዘለካ ክሕብር ደቂ ኣንስትዮ ንምስዕዓም ዝተፈለየ ፍቕሪ ክብሪ ቦታ ይህባየን ኢለኩም ነይረ። ብፍላይ ነቲ ቀዳማይ ምስዕዓምኩም ድማ ኣብ ልበን ፍሉይ ቦታ ይህብኦ እየን። ነዚ እዩ ድማ እቲ ቀዳማይ ምስዕዓምኩም ታሪኻዊ ዝብል ሽም ዘውህቦ። ታሪኻዊ ዝኾነ ምስዕዓም ድማ ንዕኡ ዝምጥን ኣድህቦ ክንክን ምድላው ክግበረሉ ኣለዎ። ስለዝኾነ ድማ ኣነ ዝግብኦ ክብሪ ኣድህቦ ሂበ ክሕብረልኩም እየ። እተገዳሲ ክትርስዖ ዘይብልካ ቦታን ግዘን ምረፅ። ፍቕርኩም ከም ሮሚዮን ጁልየትን ናይ ምዃን ዕድል ክህልዎ ይኽእል እዩ። ዘለኣለማዊ ፍቕሪ ዝምስረት ድማ በዚ ቀዳማይ ምስዓምኩም እዩ። ስለዝኾነ ነዚ ክብሪ ዝግብኦ ነገር ኣብ ዝረኸብካዮ ቦታ ኣብ ታክሲ ኣብ ሲኒማ ኣብ መንገዲ ወይ ድማ ኣብ ሓደ ጸልማት ቦታ ሰብረኣየኒ ኣይረኣየኒ እንዳበልካ እንዳተሻቐልካ ክትፍጽሞ የብልካን የግዳስ ነድህቦኻ ኣብኣን ጥራሕ ትገብረሉ ቦታ ክትፍጽሞ ኣለካ። እቲ ካሊእ ክትርስዖ ዘይብልካ ነገር ድማ ፈጺምካ መበረታትዕ ነገር ከይትጥቀም ሓቂ እዩ። ንመጀመርታ ግዜ ምስዕዓም ልክዕ ንመጀመርታ ግዜ ከም ምዕላል እዩ። ስልኪ ቁፅሪ ከም ምቕባል እውን የፍርሕ እዩ። ኮይኑ ግና ትብዓት ክትረክብ ኢልካ ዝኾነ ይኹን መበረታትዕ ነገር ክትወስድ የብልካን። ኣልኮሆል ወይ ድማ ጫት ክኸውን ይኽእል። ብመበረታትዒ ነገር ተጠቒምካ ምስዓም ታሪኻዊነቱ የጥፍኦ እዩ። ሕማቕ ነጥብ እውን ከትሕዘልካ ይኽእል እዩ። ብሓቃዊ ፍቕሪ ተላዒልካ ከምስዓምካያ ዝፍለጥ ብዘይ ምንም መተባብዒ ክትፍጽሞ እንተልኻ እዩ። ተብዒልካ ኣብ ዝምቹ ግዘን ቦታን ሰዓማ ዘሕዝን ኮይኑ ትብዓት ንኽትረክብ ከም ዝግበር ክብለካ ይኽእልን። ትብዓት ክተምፅእ ትኽእል ካብ ውሽጥኻ ጥራሕ ስለ ዝኾነ ኮይኑ ግና ክትፈልጡ ዘለካ ሓደ ነገር ኣሎ። ደቂ ኣንስትዮ ንደቂ ተባዕትዮ ዝማረኻ ዝሰሓባ ብኸመይ መንገዲ እዩ ዝብል ክትፈልጥ ኣለካ። እቲ ቀዳማይ ክትፈልጦ ዘለካ ኣገዳሲ ፍልጠት ደቂ ኣንስትዮ ይኹና ደቂ ተባዕትዮ መሪጾም ናይ ምፍታው መሪጾም ናይ ምፍቃርን መሪጾም ናይ ምምራኽን ናይ መስሓብን ክእለት የብሎምን። ክልቲኡ ጾታ ዝስምዖ ናይ ምፍታው ናይ ምፍቕቓር ናይ ምስሓብ ምምራኽ ስምዒት ካብ ፍቓዶም ወፃኢ እዩ። እቲ ካልኣይ ኣገዳሲ ፍልጠት ድማ ደቂ ኣንስትዮ ብደቂ ተባዕትዮ ዝሰሓባሉን ዝማረኻሉን ደቂ ተባዕትዮ ብደቂ ኣንስትዮ ንኽሰሓቡን ንኽማርኹን ዘገድዶም ነገር ብጣዕሚ ዝተፈላለዩ ነገራት እዮም። ደቂ ኣንስትዮ ብደቂ ተባዕትዮ ንኽሰሓባ ዝገብረን ጠባያትን ብቕዓትን ምስ ደቂ ተባዕትዮ ንደቂ ኣንስትዮ ንኽሰሓቡ ዝገብሮም ጠባያትን ብቕዓትን ፈጺሞም ዝተፈላለዩ እዮም። ነዚ ኣብ መንጎ ደቂ ኣንስትዮን ደቂ ተባዕትዮን ዘሎ ናይ ምስሓብ ናይ ምምራኽ ስምዒት ኣፈላላይ ዘይምፍላጥ ንኽልቴኹም ጾታ ምግጋይ ምኽንያት እንዳኾነ ይስተውዓል ኣሎ። ደቂ ተባዕትዮ ልክዕ ብደቂ ኣንስትዮ ክሰሓቡ ክማር
ክማረኹ እንተለዉ ዝስምዖም ስምዒት ደቂ ኣንስትዮ እውን ይስምዐን እዩ ዝብል ዝተጋገየ ኣረኣእያ ሒዞም ብዘይኮነ መንገዲ ደቂ ኣንስትዮ ንምስሓብ ንምምራኽ ይፅዕሩ እዮም። እዚ ከይተሳክዐሎም ክቐሪ እንተሎ ንደቂ ኣንስትዮ ይረግሙ እዮም። ደቂ ኣንስትዮ እውን ብወገነን ደቂ ተባዕትዮ ንደጋዋይ እምበር ንሽጣዋይ ፅባቐ ቦታ ዘይህቡ እንስሳታት እዮም እንዳበላ ይዛረባ እየን። ኮይኑ ግና እዚ ማለት ንምንታይ ጠሚዎም ወይ ድማ ንምንታይ ደኺሞም ከም ማለት እዩ። ዓርሰ እምነት ዘለዎ ወድን ዘይብሉን ወድን ካብ ርሑቕ ፈልየን ናይ ምፍላጥ ክእለት ኣለወን። ስለዝኾነ ዓርሰ እምነት ዘይብልካ እንተኮይኑ ከተማሕሾ ክትፅዕር ኣለካ። ፅቡቕ ነገሩ ነዚ ክእለት ብምልምማድ ናትካ ክትገብሮ ምኽኣልካ እዩ። ኩሎም ናይ ደቂ ተባዕትዮ ክእለታትን ጠባያትን ንደቂ ኣንስትዮ ናይ መስሓብን ናይ ምምራኽን ዓቕሞም ተመሳሳሊ ኣይኮነን። ደቂ ኣንስትዮ ንዝተፈላለዩ ናይ ደቂ ተባዕትዮ ጠባያትን ክእለታትን ዝተፈላለየ ነጥቢ ብምሃብ ኣፈላልየን ክሪኣ ይኽእላ እየን። ኮይኑ ግና ኣብ ዓርሰ እምነት 99% ደቂ ኣንስትዮ ይስማምዓሉ እየን። ዓርሰ እምነት ወይ ድማ ኮንፊደንስ ንኩለን ደቂ ኣንስትዮ ናይ ምስሓብ ናይ ምምራኽ ሓይሊ ዘለዎ እዩ። ደቂ ተባዕትዮ ንስሓብ ንማረኽ ብምርኣይ እንትኾን ደቂ ኣንስትዮ ዝስሓባ ድማ ብስምዒተን እዩ። ብጠባዮም ብተግባሮም ብሰክሰሶም ብጀግንነቶምን ብክእለቶምን ናይ ደቂ ኣንስትዮ ስምዒት ሓፍኮፍ ዘብሉ ደቂ ተባዕትዮ ንደቂ ኣንስትዮ ብፍቕሪ ናይ ምምራኽ ናይ ምስሓብ ዓቕሞም ልዑል እዩ። ንደቂ ኣንስትዮ ካብ ዝስሕቡ ካብ ዝማርኹ ጠባያትን ክእለታትን እቲ ቀዳማይ ተባሂሉ ዝፅዋዕ ዓርሰ እምነት እዩ። ዓርሰ እምነት ዘለዎ ኮንፊደንት ወዲ ምዃንካ ክተረጋግፅ እንተደሊኻ ከም ናይ ቀደም ሰባት ቀስቲ ሒዝካ ምስ ኣንበሳ ክትቃለስ ናብ በረኻ ክትኣቱ የብልካን። ካባኻ ትፅቢት ዝግበር ዘይምድንጋፅ እዩ። ዘይምስካፍ ዘይምሕፋር ኣካይዳኻ ምትዕርራይ የዒንታ ንምርኣይ ዘይምፍራሕ ንምዕላል ዘይምፍራሕ ጥራሕ እዩ ካባኻ ትፅቢት ዝግበር። ነዚ እንተጌርካ ብቐሊሉ ናብ ልባ ክትኣቱ ትኽእል ኢኻ። ዝተፈላለዩ ብሉፅ ናይ ምስዓም ጥበብ ዝረኣናሉን ዝተፈላለዩ ኣገደስቲ ክትፈልጥዎም ዘለኩም ሓሳባት ዝረኣናሉ መደብ ነዚ ይመስል ነይሩ። ነዚ ኢለ ናይ ልምዓንቲ መደበይ በዚ ከዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕና ንኹላትና ይቕኒየለይ።